ሰላማት፣ እንታይ ኢና ንርኢ ኣለና? ፈላወር ክትብል ዘይተሰከፍከ ስጋ ተዕልል ሓመድ። ሓመድ ብልዒ፣ ሓመድ ደኣ ብልዒ ስኻ። እምበኣር ሕጂ ሃዋርያ ሰላም ኮንኩም፣ ትማሊ ትማሊ ምስ ህዝቢ ትግራይ ዝብል ቃል ክትሰምዑ ከለኹም፣ ሜሮን ትግራይ እንዶ ይትበል፣ ህዝቢ ትግራይ ኣይትበል። ከምኡ እውን እዚኦም ብቻ ይኹን። ኣብ ዘለኽዎ ኣለኹሞ፣ ኣብ ዘለኽዮ ስምዐለይ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። What's up, what's up, guys? ሃመን ኢኹም? ናይ ሎማዓንቲ ቪድዮና ብጣዕሚ መዘናግዕትን ብጣዕሚ ለዝናንዩን ዘምህሩን ቪድዮታት ሒዘልኩም ተመሊሰ መፅአ እኒኹ። ካባኹም ንፅበ ላይክ ምግባር፣ እቲ ቻናል ተፈቲኹሞ ድማ ሰብስክራይብ ምግባር ኣይትረስዑ። ንኸድ ናብ ቪድዮና። ኣሕዋተይ መዓረይ፣ እዞም ኣወዳት ኣሕዋተይ ዕድመን ጥዕናን ይሃብኩም። ወፊርኩም እተው፣ ኣይትተዓንቀፉ። ዝሓዝኩሞ ይማእክተልኩም፣ ጥዕናኹም ይባርኸልኩም። መዲና ኣለም ዘይትፈልጥዎ በረኸት እግዚኣብሔር፣ ሰማያዊ በረኸት ይባርኽኩም። ሓዳር ዘይገበርኩም ሓዳር፣ ውላድ ዘይወለድኩም ውላድ፣ ዘይሰሓቕኩም ዓቢ ሰሓቕ፣ ዓቢ ፍሽኽታ፣ ከምቲ ነዴና ሳራ፣ እንሆ ጠኒስኪ ምስ ተባህለት ሳራ ሰሓቐት ዝብል ናይ ዘለኣለም መዋእል ሰሓቕ ይሃብኩም። እዞም ኣሕዋተይ ትዕርፉሉ ህይወት ይሃብኩም። ካብዚ ዕዳ ዕንድዳ፣ ካብዚ ናይ ኤሮጳ ናይ ጭንቀት ናይ ፋክቱራ ህይወት የድሕንኩም። ካብዚ ናይ ክሮኖፎግደን ህይወት የድሕንኩም። እዞም ኣሕዋተይ መዓረይ፣ እዛ ዓመት እዚኣ ንዓኹም ትኸውን፣ ንዓኽን ትኸውን። ኣወዳትኩም ኣዋልድኩም ሓዳር ዘይገበርኩም ሓዳር ትገብሩሉ፣ ዘይወለድኩም ወሊድኩም ከምዚ ናትና ፍረ ብርክኹም ትርእይሉ፣ ብሕማቕኩም ጽቡቕ ትሕጎስሉ ዘመን የምጽኣልኩም። እዞም መንእሰያት ኣሕዋተይ ኣነ ፍትው እየ ዘብለኩም። ኣወዳት ኣሕዋተይ፣ I don't have any words to describe how ናብ ኢንጂነር ዲኺ? ኖ፣ ኖ። ኣፍታ ካንሸሎኦምሲ ተሳሊማ ክምለስ። እሞ ባ ክትማልእለይ ምሽ? ካት። ብዋዛኻስ እንታይ ነኽኒኸ ክመውት? መዓስ ሻሂ ክስተየኪ? ሻሂ፣ ማክያቶ፣ ካፑቺኖ፣ ዝመረጽክዮ። ማታ ዌተር ከም ዝቐረበትልኪ። እዚ ብፍጹም ክትሓስቦ ዘይብልካ ነገር እዩ። ኦኬ? ድራር ክቕይሮ ክእል እየ። ኦ ማይ ጋድ። ዘይትጸልኦ ተኾንካ ከልቢ ዓረብያ ክሰደልካ። ቫው። ማራ ባይ ትትረሪ። እምበኣር ሕጂ ሃዋርያ ሰላም ኮንኩም፣ ትማሊ ትማሊ ምስ ህዝቢ ትግራይ ዝብል ቃል ክትሰምዑ ከለኹም፣ ሜሮን ትግራይ እንዶ ይትበል፣ ህዝቢ ትግራይ ኣይትበል፣ ትግራይ እኮ ክልል እያ፣ ኢትዮጵያ ክትብል ኣለካ፣ ምስ መንግስቲ እምበር እንታይ ኣለና ምስ ክልል ዝብል ዝነበረ ልሳን፣ ሕጂ ሃዋርያ ሰላም ኮንኩም፣ መንገዲ ሓቅን ህይወትን ሓድሽ ህይወት ከነርእየኩም፣ ሓደሽቲ ነቢያት ኢና። በቃ ፍቅር ይሸንፋለን ብቋንቋ ትግርኛ ከም ብሓድሽ ከዓ ሕጂ እንዳበልና ትግራይ ክንኣቱ ኣለና ትብሉና ኣሎ። ሕራይ ዕርቂ ይገበር። ምስ ህዝቢ ኤርትራ ዘለኩም ጉዳይ ናብኡ ንመለስ። ኣደ ናይዚ ጅግና እዚ ትርእይዎ ዘለኹም ወደይ እንዳበለት ወዳ ከይረኣኹማ ናብ መቓብር ዝኸደት ኣደኸ ምስኣ ኸ ተዓሪቕኩም ዶ? ኣብ መቓብራ ተደቢርኩም ይቕሬታ ሓቲትኩማ ዶ? ደሃይ እዚ ጅግና እዚ ከለኩም ዶ? ኣደ ጴጥሮስ ሰሎሙን ከ ይቕሬታ ሓቲትኩማ ዶ? መቓብራ ከድኩም ኣይሓተትኩማ። ጴጥሮስ ሰሎሙን ከ ኣበይ ኣሎ? ተዓሪቕኩም ዶ ምስ ጴጥሮስ ሰሎሙን? ኣይተዓረቕኩምን። ምስ ዕቑበ ኣብርሃ፣ ብርሃነ ገረዝግሄር፣ ቢትወደድ ኣብርሃ፣ ኩሎም ቶም መሓመድ ሸሪፎ፣ ኩሎም ቶም ተኣሲሮም ዘለዉ፣ ቶም ኩሎም ጋዜጠኛታት ምስኦም ከ ዕርቂ ጌርኩም ዶ? ኣይገበርኩም። ምስ ሓፋሽ ህዝቢ ኤርትራ ዕርቂ ከይገበርኩም፣ ዶባት ተሳጊርኩም ዕርቂ ዕርቂ ይትበሉ ክንብለኩም ከለና ትማሊ ንኣብይ ኣሕመድ ከድኩም ሓቂፍኩሞ። ንዓና ስለ ዘይትኣምኑና ንኣብይ ኣሚንኩም ክትመርሓና ኢኻ ኢልኩም። ንላግፂ ኮና ክትመርሓና ኢኻ ኢልኩሞ። እንድድሽ ኢልኩም ኣብ ኣዲስ ኣበባ ከድኩም። ኤርትራዊት ኣደ ገና ንብዓታ ከይነቐፀ ከሎ እዚ ህዝቢ እዚ ክልተ ህዝቢ ኢሉ ዝሓስብ ነቲ ሓቂ ዘይፈልጥ ጥራሕ ኢልኩም። ሓፋሽ ህዝቢ ኤርትራ ግን ከምኡ ይበለን። ሓፋሽ ህዝቢ ኤርትራ ሓደ ንኸይከውን እዩ መስዋእቲ ከፊሉ። ሓደ ኣይኮናን በበይንና ኢና ተባሂሉ እዩ። ክንደይ ሰብ ሓንሳብ ብቦምባ ተራፋቲቱ፣ ገሊኡ ከዓ ብጥይት ተበሳሲኡ። እምበኣር ናብ ሕቶ ሓፋሽ ንመለስ። ምስ ሓፋሽ ዕርቂ ጌርኩም ዶ? ምስቲ 73 ንሜዳ ወፂኡ ማሕበራዊ ሜድያ ኮይኑ ሓግዙኒ ዝብል ዘሎ ተጋዳላይ ዕርቂ ጌርኩም ዶ? ነጊርኩሞ ዶ? እንታይ ትገብሩ ከም ዘለኹም ሓቢርኩሞ ዶ? ኤርትራውያን መንእሰያት 5፣ 10 ዓመት ገይሮም ኣብ ስደት ኣብ ፈቐዶ ፋብሪካ እንዳሰርሑ፣ ኣብ ፈቐዶ ዓዲ ሃገር ዓዲ ጸዓዱ እንዳሰርሑ፣ ሸርፊ ብ1500 ጌርኩም፣ 80ን ገለን ፐርሰንት ናብ ጅባኹም እንዳእተኹም፣ ህዝቢ ኤርትራ ኣይ ውሉድ ኣይ ወላዲ ጥዒምዎ፣ ኣይ ዝተወልደ ጥዒምዎ፣ ሓዲገ መዲግ ዘትረፍኩሞ መንእሰይ ዕርቂ ጌርኩም ዶ ምስኡ? ወ ዕርቂ እኮ ኣብ ገዛኻ እያ ትጅምር። ዕርቂ ጌርኩም ዶ ምሳና? ኣይገበርኩምን። ስነ ጥበባዊ ኖሆም መስተ ተመርዕዩ ዝብል ቪድዮ ዘርጊሖም። ብዙሓት ከኣ ተጠራጢርኩም፣ ኣበሎ ነሽነሽ፣ ኣበሎ ነሽነሽ መሊእኩማ እታ ኮመንት ማለት እዩ። እቲ ምጥርጣርኩም ብጣዕሚ እዩ ጽቡቕ። ምኽንያቱ ብምሉኡ ኣጻርዩ ከምጽኦ ዝኽእል ኣነ ብምዃነይ ማለት እዩ። እሞ ናሰተና፣ ናሰተና፣ እዞም ኣሕዋተይ፣ ናሰተና፣ ናሰተና። እወ፣ ናሰተና። መጀመርያ ክጻረ ዘለዎ ጉዳይ እታ ሰብ መን እያ? መንነታ። ሳባ ትበሃል። ኢትዮጵያዊት ኮይና ኣብ ኣዲስ ኣበባ ትነብር። እንታይ ከ ትሰርሕ? ብብዝሒ ትሰርሖ ስራሕ ባህላዊ ክዳውንቲ ኮይኑ፣ ፊልምታት ብቋንቋ ኣምሓርኛ እውን ትሰርሕ እያ። ሃይማኖት ኦርቶዶክስ፣ ቤተክርስትያን ክትከይድ እውን ትረአ እያ። ምጽራይ እንተኾይኑ ምጽራይ ክኸውን ኣለዎ። ኣይኮነን፣ እዚ ዜና ኣይኮነን፣ እዞም ኣሕዋተይ። እወ፣ ስፖርት ክትኸይድ ዶ? ኣብ ሰሙን ሰለስተ ግዜ ኣርባዕተ ግዜ ትመላለስ እያ። ከዊለኩም ድየ? እወ፣ ትመላለስ እያ። እወ። ፍሉይ መለለዪ ኣብ ኣካላታ ኸኣ ኣብ ልዕሊ ኣፍ ልባ ውቃጦ ኣለዋ። ከዊለኩም ድየ? ናብታ ኣገዳሲት ሕቶ ንምጻእ ክቡራት ተዓዘብቲ። ምስ ኖሆም መስተ መጀመርያ ካብ መኣስ ስእልታት ክትዝርግሕ ጀሚራ? ካብ 2023። 2 ዓመት ከባቢ ኮይኑ ኣሎ። ኣብዛ 2 ዓመት ናይዚኦም ሰባት እዚኦም ርክብ ንሰባት ሓቲተ መልሲ ስኢነ። ንዘይሓተትክዎ ነገር የብለይን። ነባት ነብሲ ኖሆም ከይተረፈ ሓቲተ። ንዓኣ ኣዝማዳ ኮይኮነ ከይተረፈ ሓቲተ። መሳርሕቶም ከይተረፈ ሓቲተ። ስራሕ ጥራይ እዩ ዘራኽቦም፣ መሓዙት እዮም ሰሚዐ። እዚ ትማሊ ብሓንሳብ ኮይኖም ዝሰርሕዎ ርሑስ ጋማ እናበለ ሰብ ዝዘርግሖ እውን መርዓ ዘይኮነስ ኣድቨርታይዝ ናይ ክዳውንቲ እዩ ሰሚዐ ማለት እዩ። እዚ ኩሉ ዘጻረኽዎ ምጽራይ ግን ምናልባት ንቐጻሊ ክጠቕመና ክእል እዩ። ምኽንያቱ ክንደይ መሓዙት እዮም ዝበልናዮም ጽባሕ ንግሆ ካልእ ኮይኑ ስለ ዝጸንሕ እቲ ጉዳይ። ክሳብ ሕጂ ዘጻረናዮ መሓዙት እዮም ኣይተመርዓውን እዞም ኣሕዋተይ። ምሉእ ኣድራሻ ግን ኣኪብና ኣለና። ምናልባት እዛ ኢትዮጵያዊት ጽባሕ ንግሆ ሰይቲ ሓውና እንተ ደኣ ኮይና መታን እቲ ኣጀንዳ ክነሳልጦ ኣብ ሰዓቱ ኣጀንዳ ኩሉ ኣጻፊፍናዮ ኢና ዘለና እዞም ኣሕዋተይ፣ ኣጻሪናዮ ክብለኩም ደሊ። እታ ጉዳይ ክሳብ ኣነ ተመሪዖም ኢለ ኮንፊርም ዘይገበርኩዋ እዞም ኣሕዋተይ ኣይትእመኑ ኢኹም። እዚ ኩሉ ጻሪ ከኣ ላይክ ከይገበርኩም ከይትወጹ ኣየሰኣነና። ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። እዚ ጸጉሪ ርእሲ ኣብዚ ማዕኮረ እዩ ዝበጽሕ ነይሩ። ማዕኮር ክሳድ ነይሩ። ክሳድ ዘይብልካ ትረፍ። ስእልካ ዘይትሰምዓኒ ዘዝበልኩኻ። እሞ ርእይቶ ይፍቀድኒ ዘይትብሊ። ምዃን ሓቅኻ። ሕጂ ደኣ ከመይ ጌርካ ክትኣምነኒ? መሕጸብ ስልኪ መሲሉ ደሎ። ኣነ እውን ነይሩኒ ዶ ኣይነበረንን ሲ ክጠራጥረኒ ጀሚሩ። ብሰበሰብ ድዩ ሰሚዐ ጨጉሪ ነዊሕ ነይረ። ዋ፣ ርእሰይ እንዳሰበቕምጦ ነይረ። ዋ፣ ኣንታ ከመይ ዝበልኩም ቆልዑ ኢኹም ንስኻትኩም? ባዕልኩም ሸበጥ ጠራጢረ ኢልኩም። ብመልክዐይ፣ ብጸጉረይ፣ ብቕንጅናይ ንዓይ ትወዳደር ጓል እኳ ኣይነበረትን። ቀያሕ ለይ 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 ድብል ነዋሕ እየ ነይረ። ኣነ ቁመተይ። ኣብ ነብስኺ ነይሩ። ኣየነ? እቲ ትብልዮ ኣለኺ፣ ጨጉርኺ፣ ቅይሕኺ፣ ቁመት። ዋይ፣ ነውራም ኢኻ ቆልዓኻ። መን ከሊእኒ ኢኻ ስቕ ዘይብል ወደይ። ንሳስ ካልእ እያ ዝበላ። ኣነ ዶ? መቸም ወዲ ምስ ተጠለመ ናበይ ይኸይድ ትፈልጣ ኢኻ። ፕሊስ ኣይትጥለምዎም። ብፍላይ ናይ ዕርኹተይ ኣይትጥለምዎም። ብሰንኮም ምሸት ምሸት ኣነ መስተ ክሰቲ ይኮንኩ፣ ቮድካ ክሰቲ ይኮንኩ፣ ዊስኪ ክሰቲ ይኮንኩ። እቲ ጽቡቕ ነገር ግን ባዕሎም እዮም ዝኸፍልዎ። ሃይ ቆፍቃፋት፣ ሕጂ ከኣኒ ብዛዕባ ደረፍቲ ኤርትራን ደገፍቶምን ክንዛረብ ኢና። ሕራይ፣ እዚ ከኣ ናተይ ኣረኣእያ፣ ኣይትሕረቑለይ ፕሊስ። እዚ ከኣ ናይ ኣወዳት ኤዲሽን እዩ። ንቆርጫጭ ትድግፎ ተኾንኩም ኬፍ ኣለኩም፣ ሽኮሪናታት ኢኹም። መልክዕኩም ከኣ ክትሽኩር መዓት ኢኹም። I know that። እንድሕር ንኣብርሃም ኣፈወርቂ ነፍሲ ይምሓር ትፈትዎ ደራፋይ ተኾይኑ ከኣኒ ፈቃራት ኢኹም፣ ኣፍቂርኩም ትኽእልዎ ኢኹም። ቤዚክሊ ከም ፍጹም ማለት እዩ። ከም ሰብኣየ። ሳልሳይ፣ እንድሕር የማነ ባርያ ትፈትውዎ ደራፋይ ናይ ኤርትራ ተኾይኑ ጀጋኑ ኢኹም፣ ቆራጻት ኢኹም። ከማኹም ብዙሕ ሽሕ ወለዱ። ትፈትውዎ ናይ ኤርትራ ደራፋይ ተስፋይ መንገሻ ተኾይኑ፣ don't get me wrong፣ ፈትዎ መዓት እየ ንተስፋይ መንገሻ፣ but ተማርሩ ኢኹም። ኩለን ኣዋልድ እየን ከኣ ዝጠልማኹም። So yeah, next time just do better። እንድሕር ትፈትውዎ ደራፋይ ዓንዲት ዑቕባይ ተኾይኑ ኸ ኣድነቕቲ ኢኹም። ከመይ ጌርኩም ንጓል ክትሓቱ ትፈልጡ ኢኹም፣ ሽኮሪናታት ኢኹም። እንድሕር ትፈትዎ ደራፋይ ሞሞና ኣማኑኤል ሞሞና ተኾይኑ ከዓኒ ሓፋራት ኢኹም፣ ንጓል ከመይ ጌርካ ሕቶትካ ኣይትፈልጡን ኢኹም። So do better. መንግስቲ ሰማይ መንግስቲ መሬት እንዶ ክዕረቑ ኮይኖም ቲተይ ፀብሒ ሰሪሕኽያ። ረብዒ እንታይ ክውስኽ? መመሸጥ፣ መመሸጥ ኣምፅልና። እሞ እንታይ ከፊእካ? ኢድካ ክሳዕ ትቆርጥም ዘይበላዕኻዮ። ኣቲ ከም ቆናኒት ከኣ ጨጉሪ እንዳመዘዝኩ ክበልዕ ትንፋሰይ ሞሊቐ ሓዲረ። ኣይተካብዶ እንዶ። ሃመማስ እንታይ ገባራይ? ሃመማ? ሃመማ ደኣ ቪታሚን ዲ፣ ቪታሚን ኢ፣ ኤነርጂ፣ ካርቦንሃይድሬት። ኣቲ ሃመማ ዝኣተዎ ፀብሒ ብሊዕ ክንስ ሃመማ እንታይ ገባራይ ኢኻ ትብሉኒ? ስማዕ እንዶ ንስኻ፣ ኣብ ፀብሒ ሃመማ ተኣተወስ ፍሉይ ተኣምር ድዩ? ሕጂ ኣነ ቲቲ ኣነ ዶ ናቶም ኤርፖርት ክገብረሎም ኮይነ መዕርፎ ነፈርቲ ሃመማ ክብል ክሰርሕ ደሊኻኒ? እስከ ኣነስ ሓበሻ ኣይፈቱን እየ። እንቋዕ ሓበሻ ዝፈቱ ኣይኮንኩ። ኣታ እዚኹም ውይ መፈንፈን ኣደድ። ደብል ቤዚ ደለ ዘይገለ ከዓ ተኽለብሰ ከፈንፈነካ። እስኪ ኺድ ውፃለይ ባ። ኣደድ። ኣታ ዝረተ ድምቂ ዓድኻ እዮም ዘፅልኡኻ ኣብ ዘመንሲ። ወላ ጎረባብትኻ ዝነበረ የፅልኡኻ ሕጂ ደኣ። ኣይ። ታምላስ። ታሴ ስለ ዝዓበኹ፣ ብዙሕ ነገራት ጎዲሉኒ ኢለ ስለ ዘእመንክዋ ነፍሰይ፣ ብዙሕ ናይ ሓዳር ድሌት ኣይገበርኩን። እቲ ኣነ ዝወልዶ ሰብሲ ከማይ ካይሳቐ ኢለ። ምኽንያቱ እታ ሕልናስ ኣይተሓኻኸተን ነይራ ኣብ ነፍሰይ ነው። እቲ ወደይ ዝውለድሲ ኣደንጊጹኒ። ኣነ እኳ ከምዚ ኢለ ተጸጊመ፣ ናይ ማንነት ጸገም ዘለኒ። እሞ ኣነ ተረቢሸ፣ እቶም ዘዕበዩኒ ብቑዕ ኮይነ ዘየዕብዮ ቆልዓስ እንታይ ገበረ ብዝብል እምበር፣ ንሓዳር ምጽላእ ገለ ኣይኮነን። ግንሲ ሓዳር ገይረ እንታይ ክኸውን እዩ ትብል ኢኻ። ባይታታት ከኣ ስኢንካ ኢኻ። ባይታ ዝገበርካ ድሕሪ ባይታኻ ኩሉ ተዳኸመ፣ ተዳሂልካ፣ ኣቦን ኣደን ስኢንካ፣ እቶም ዘዕበዩኻ ኣይሓለዩልካን፣ ከምቲ ዝግባእ ኣይሓለዩልካን። ኣይሓለዩልካን ማለት ሓልዮት ጠፊእዎም ዘይኮነስ፣ ንዘኽታምሲ ከምኡ ይግበር ኢሎም ኣሚኖም። ሰብ ኣቦን ኣዲኡ እንተሕዘ ሰብሲ ዘኽታም እዩ። ጥራይ ኣዲኡ ዝሞተቶ ተኸመና ሓይሽ። ኣዲኡ ዝሞተቶሲ ኣኩኡ ረክብ፣ ጥዑይ ኣኮ ረክብ። ኣቦኡ ዝሞቶ ሓወቦኡ ረክብ። ኣነ ኩሉ እየ ስኢነ፣ ሓወቦ ስኢነ፣ ብቑዕ ኣኮ ስኢነ። ከምዚ ስለ ዝኾነ እቲ ዝገብሮ ሓዳር ወደይ ከምዚ ኣነ ዝረኸብክዎ ከይረክብ ፈሪሀ። ብቑዕ ኣይኮንኩን ኢለ ንነፍሰይ ስለ ዝፈረድኩዋ ሓዳር ኣይገበርኩን ማለት እዩ። ክብረተይ፣ ሰሊም ሳልማን ድዩ? ባጦ። መን፣ መን፣ መን ክብል? ተመስገን እየ፣ ተመስገን። ኣቡ፣ ተሜ ዓርከይ። ኣታ ተሜ ዓርከይ፣ ኣነ ኸኣ እንታይ ደኣሉ እዚ ቁጽሪ ብዙሕ ደኣ፣ ብዙሕ ቁጽሪ ደኣ መን እዩ ንዓይ ድውለለይ ገለ ኢለ። ትፈልጥ ኢኻ ምሽ? ብዙሕ ቁጽሪ ገለ ክድወለኒ ከሎ። ዓርከይ ማዕረ ከመይ ከ? ጽቡቕ፣ ጽቡቕ። ባዕ፣ ማራ እንዲኻ ጠፊእኻኒ። ጠፊእኻኒ ያኽ። ተሜ ዓርከይ፣ ንስኻ እኮ ብሩኽ እኮ ኢኻ ኣብ ገዛውትና። መን ከማኻ? ተመስገን፣ ተመስገን፣ ተመስገን ኣቢልካያ ነይርካ ኢኻ፣ እተን ዓበይቲ ደቂ ገዛውትና ገለ። ማራ እየን ድሕብያኻ ነይረን እኮ። ባዕ፣ ተሜ ዓርከይ፣ ከማኻ ድየ የለ? እንታይ ክብለካ ደልየ? ብራዘረይ ይመጽእ ኣሎ ናብኡ። ብራዘርካ? ሕጂ ክትቅበሎ ደልየ ኣለኹ። ኣብሽር፣ ኣብሽር፣ እንታይ ጸገም ኣሎ? ንስኻ እኮ ዓቢ ሰብ እኮ ኢኻ፣ ወዲ ገዛውትና ገለ። መቐበሊ ዝኸውን ኖ፣ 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 ኣታ ተኾንካ፣ ኣነ ፋካ ክትፍትነለይ ገለ ኢለ ኣይኮንኩን። ተረዲኻኒ ኣለኻ? ንብራዘርካ ግን ንስኻ ከም መተዓብይቲ መጠን ክቕበሎ እየ። ተበቲንካ ኸኣ ጽቡቕ፣ ማሲ ንዑ። ካብ ድኽነት ትገላገል እምበር ቤላ። ጥራይ፣ ጥራይ መዓስ ኢኺ ጂብ? መዓስ ኢኺ ጂብ ሓኪም? ኣብ ህይወት ኩሉ ዝቐርበካ ፈታዊኻ ከይመስለካ፣ ኩሉ ዝርሕቐካ ኸኣ ጸላኢኻ ከይመስለካ። እቲ ምንታይሲ፣ እቲ ፈታዊኻ ትብሎ ሓደ መዓልቲ ክፈርሰካን ክጠልመካን ስለ ዝኽእል፣ እቲ ጸላኢየይ ትብሎ ድማ ሓደ መዓልቲ ወዲቕካ ከልዕለካ ስለ ዝኽእል። ሕማቕ ግዜ ከተዓዛዝብ እምበር ክቐትል ኣይመጽን እዩ። ኣብ ህይወትካ ምስትብሃል ከገድሰካ እዩ። ኣየናይ ፈታዊኻ፣ ኣየናይ ጸላኢኻ ክተስተብህል ግዴታኻ እዩ። መምዝመጸ ትኸይድ እንተሊኻ፣ ካብ ንፋስ ዘፍሊ ነገር የብልካን። ህድእ ኢልካ ምስ ነብስኻ ተረዳዲእኻ፣ ዝጠቕመካን ዘይጠቕመካን ፈሊጥካ ክትጓዓዝ ኣብ ህይወትካ ጽቡቕ እዩ። እንተዘይኮይኑ፣ ንፋስ ኮንካ ፊልፊል እናበልካ ኣብ ህዋ ክትነብር ኢኻ። ነዛ ነብስኻ ከማን ክትዝክራ ኣይትኽእልን ኢኻ። ካብ ጅቡ እንዳኸፈልኩ ዝቖጸርኩ ኣውቲስታስ ረሲዕኽዮ? ካብ ጅቡ እንዳኸፈልኩ። ኣነ ሌበል ብረት ሓፍቲ። ሰናት ወደይ። እገለሉ ኣሎ። ምን በለኻ? ኧረ ብዛዕባና እሱ። ውይ፣ ሓንቲ ዓዘራ ክነግረካ ኣዴ፣ ሎማዓንቲ ዘጋጠመትና ናይዚ ቆልዓ ናይ ኣይመን። ኣጆኻ፣ ኣጆኻ፣ ኖርማል፣ ኣጆኻ። ዋላ ላይቭ ይኹን። እንታይ ድልኪ? ሓንቲ ሲን ነይራሲ፣ ሕጂስ ኣይመን ወደይ እዛ ሲን እባ ተሰኣላ ገለ ኢልናዮ ሰብ ደንጊናስ። ሽግር የብሉን ኣይሰኣላን እየ፣ ግን ትሕቲ ክስተ ይክፈልኒ ኢልኪ። ሽም ጸዊዕኒ። ገለ ኢልናዮስ፣ ኣነ ትሕቲ ይክፈልኒ፣ ዋላ ሓንቲ ሲን ትኹን። ኣታ ኣይመነይ። እንታይ ደሕጉሰካ ንኣዱ ተረዲእዋ ኣሎ እቲ ሰብ። ኦይ። ግድኒ። እሞ ከ ደኣ እሞ ተሳኢልዋ ዶ? ከፊልኩሞ ዶ? ኣይተሳእላን። ዋ፣ ከመይ ጌርና 20,000 ክንከፍሎ ንሓንቲ ሲን? ኣቢ በቃ። ብራ ኣይመነይ። እንክበል፣ የዕልሉ በቃ፣ ቻው። ብሩኽ ምሸት ይግበረልኩም ኣሕዋት። ኣብቲ ኮይነ ክመጸኪ ኣዲ። መሸፈኒ በትሪ። ኣነ ክምርዓው ተኾይነ ሓውላል ሰበይቲ ድለለ። እ? ሓውላል ሰበይቲ። ዋ። ያ። ኣንታ ናይ ብሓቂ እባ ኢኻ ሓሚምካ ዘለኻ። ወለከ ሓውላል ክንዲ ጥዕይቲ ትምነስ ሓውላል? ናይ፣ ስለምንታይ ከምኡ ኢልካ ደይትብለኒ? ሕራይ። ንዓይ ድያ ትጥምት ዘላ፣ ንኻልእ ወዲ ትጥምት ኣላ ኢለ ኣብ ዓይና መታን ክውዕል ሓውላል ጓል ደለየለይ፣ ኦኬ? ሓውላል ሰበይቲ ደለየለይ፣ ኦኬ? ያ፣ ያ፣ ያ። ስኻስካ ያ። ብነብሱ ልዕሊ ኩሉ ኸኣ ቁሩብ ጣጥ ትጠርጥ ክትኮን ኣለዋ። ያ፣ ጣጥ ትጠርጥ ክትኮን ኣለዋ። ኣንታ እዚሲ ሱቕ ኢልና ኢና ሓውና ንብሎ ዘለና እምበር፣ እቶም ጸዓዱ ገለ ገይሮምሉ እዮም። ብልግነት ኣነ ድሒዘካ፣ እወ። ንዓይ ክትወፈየለይ ሒዘካ፣ ኦኬ? ሕጂ ሰሚዕካ ኣለኻ? ከምዘን ዝብለካ ዘለኹ ጓል ድሌለ፣ ኣነ ሓዳራ ይገብር፣ ናብራ ይገብር። ሳዕስዒት ከኣ ትፈቱ ክትኮን ኣለዋ። ሳዕስዒት፣ ሳዕስዒት፣ ና፣ ዲና ሳዕስዒት፣ ዳንስ፣ ዳንስ ትፈቱ ክትኮን ኣለዋ፣ ኦኬ? ሕራይ፣ ሕራይ፣ ሕራይ። ያ፣ ያ። ኣነሲ እቲ ሓውላልን ጠራጢትን እየ ጸሊኤ ዘለኹ እምበር፣ ጓል ምምጻእ ሽግር የብሉን። ደሓን፣ ደሓን ድለይ ኣብዚ ዓዲ ጎደቦታት ገለመለ ከምኡ ድለይ፣ ተድማዊትኩም ከምኡ ድለይ፣ ኦኬ? ግድባይ፣ ግድባይ። ስለምንታይ ጠራጢት ክትከውን እሞ? ኣነ ከምኡ ደስ ይብለኒ፣ ሰባት ከይጥምትዋ መታን፣ ኦኬ? ዳኸደት ጣጥ፣ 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 ኦኬ? ኦይ፣ ምሕረት የውርደልካ። ጉድባይ፣ ጉድባይ። ጉድባይ፣ ጉድባይ። ቸኮላታ ሂበካ ዶ? በጊዕ ኣምጺና ቸኮላታ ወሲድና። The same፣ ዋይ። The same ኮይኑ ባላንስ መጺ ማለት እዩ። ቸኮላታን በጊዕን ሓደ እዩ። The same ዋይ። ዋጉ። ያ። ቸኮላታን በጊዕ ሓደ? ያ፣ the same። ጉድባይ። ዋይ፣ በየን ተራኺቡ? ጉድባይ፣ ጉድባይ። ኣነ ገበን ሓወይ ብሩኽ፣ ወሪዱ ኣሎ ምሽ፣ ወላ ሓንቲ ታሕታት ዝሮም፣ ኣነ ጉዳይ ኣይኮነን። ዋ፣ ኣነ ሓንቲ ግበርኩዎን፣ ዝወዲ ሓንቲ ግበርኩዎን፣ ኣነ ሓወይ ኢኻ። ኣንኪስካዮ እንዲኻ። ኣንኪስካ ኣይኮንካ፣ ኣነ ተለኪምካ ከይትለክመና፣ ኣነ ፊልሞን ኣነ ይፈልጠካን እየ፣ ገርመካ። ዋ። ዋ፣ ባዕልኻ ኣጆኻ ክትብሎ ጸኒሕካ ሲ። ኣይበልኩዎን ኣነ። ክገርመካ፣ ኣነ፣ I think ወዲ ሓፍተይ ኮይኑ ስማዕ ኣሎ ዝወዲ። ዋ። ብጌጋ ኣነ ኣይኮነ፣ ርኢኒ ይፈልጥ እዩ ክገርመካ እምበር ኣነ ምናልባት ጌጋ ከይትፈጽም ሓወይ፣ ወረግ ገዛ ከይትኸፍት። ጋንግስተር ኢኻ ትብሎ፣ ተረዲእካ ድዩ እንታይ ትርጉም ጋንግስተር? እንታይ ድዩ ሰሚዕኒ ደኣ? እንግሊዝ እኮ እየ ተቐመጠ ኣነ። እዋ። እሞ ኣነ ግን ይገርመኒ፣ ኩላትኩም ቱታ ትብሉ ኣለኹም። ኣታ ምስ ከደሳታ ተንፊስና ድሌትካ ተዛረብ መጸካ ሕጂ። እዋ። ኣቦይ በቃ ፈሪሕካ ድሌትካ እንዲኻ ሓቢጥካ ጣዕ ከይብለካ። ተሓንጣጢኮም ግን ገይቱ። ኣይ፣ ናይ በሎ፣ እቲ ሽም፣ ዋላ እቲ ሽም ይደፍራካ ብሎ፣ ናይ በሎ፣ ማለትሲ። ጋንግስተር፣ ለዋህ ጋንግስተር። እ? ለዋህ ጋንግስተር ክልል ኢታ ጥይት ሒዞም በርዓድ ኢሎም ዝበሃል ልዑል። ዋ፣ ኣይኮነ፣ እንታይ ድዩ እቲ ሽም? ንሓበሻ እኳ እዩ፣ ስለ ንንብቦ ንሕና ለዋህ ብሉኻ። ሕጂ እንግሊሽ ኣይንብብዎን እዮም። ተረዲኻ እንዶ? ነቶም እንግሊሽ ጣዕ፣ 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 በርዓ፣ በርዓ። ኣባና ግን ኣረዳድኡኻ እዮም። እንታይ ጸገምካ ብሉኻ። ሕጂ ጸገም እስኻ፣ እዋ፣ ኣንታ ኤልሳ ከይትግንግበና እምበር ብዙሕ ዘረባ እዩ ዘለዎ፣ ገርመኩም፣ ብዙሕ። ክንደይ ሃባታ ናይ ሽጋራ ተባሂልና ክንደይ ሂብና ሂብና ክገርመካ። ተዋሪድና ወይ። ዘለና። ከይዳ። ኣብ መገዲ? እዋ። ደሓን ፈልጦ እንዲና ኣብዚ ደሓን። ከመይ ትነብሩ እኳ እዩ ዘይርዳእኒ። እንታይ ዝበሎ እምበር? ንካርማ ኣፍቂርዋ። ሓንቲ ካምራ ትበሃል ኣላ ምሳና ኣብዚ ክገርመኩም ነዊሕ ዓመት ዝጸዓረ ፈትይዋ ኣሎ ክገርመኩም። ያ፣ ምስኪናይ። እወ ሕጂ፣ ኩሉ ግዜ ሳሚ፣ ኩሉ ግዜ እብለካ። Beautiful flower, see all people, but one boy, bring flower እንታይ ማለት እዩ? Exactly. ንዕምባባ ኩሉ ሰብ ይጥምታ፣ ግን ሓደ ካብ ቀንጣቢ ኣብሉኻ። The cat is under the table. ኣንጭዋ ንሕና ናይ ጓሓፍ እየን ዝርከብ ኣብዚ እንግሊዝ ብሩኽ ዘርኢ። ሕጂ፣ ዓው እስከ በል፣ ዓው። ሕጂ ዓው ኢለ ኣለኹ። ብራዘረይ፣ ካርማ ናተይ ኣነ የፍቅራ እየ። ብዘይ ናብኣ ክነብር ኣይክእልን እየ። ነብሰይ ክሕነቕ እየ። ኣነ ከጥፍእ እየ ነብሰይ። ተሓታቲ ደሓን ዲኻ? ተረዳእ። ኣይኮነን ከኣ ኣነ ክሕነቕ እየ። ኦሮማይ። ዋ፣ ጽናሕ፣ ኣይትሕነቕ ዲኻ ብሩኽ ዘርኢ? ኣይትሕነቕ ዲኻ? ብሩኽ፣ ሓንሳብ ኣይሕነቕን እዩ ቆልዓ። ክተርፍ ኣለዎ። ተኣለፍ ሊሞ። ያ፣ ካርማ ናተይ ክትከውን ኣለዋ። ካርማ ናተይ ዘይኮነ ኣነ ሕነቕ እየ፣ በቃ። እሳ ጥራይ። ዋ፣ ግን እዛ ሕማቕ ነዚ ጸብጸብ ብሩኽ ዘርኢ። ኔበሎ፣ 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 ሞት ኣይተምጽእ ብሩኽ ዘርኢ። ዋ፣ ኣንታ ኔበሎ ብሩኽ ዘርኢ፣ ሞት ኣይተምጽእ። ኣነ ብሕልሚ ሕጂ ክሕነቕ እየ፣ መርገም ጽሩይ እያ፣ ክፈርህ መዓት እየ፣ ኔበሎ ሞት። ዋ። እሺ፣ በቃ፣ እቲ ሞት ክንገድፎ ተኾይና እኮ ንካርማና ከተረድዋ ኣለኩም። እዛ ሰብ እዚኣ ኣይትሰምዐንን እያ። ኣነ ክንደይ ግዜ ብውሽጢ ደዊለላ። ሪኻ ቃንዛ ኣለዎ። ኣንታ ፊልሞን ንዓ ግደፍ። ኦኬ፣ ስማዕ እንዶ ዝሓወይ። ኢሊ ብሎክ ኢልካ ስለምንታይ ሓወይ ትብለኒ ኣለኻ? ኣብ ሓውኻ ብሎክ ይብለካ እዩ? ዋ፣ ከምኣ እኮ ኣብ ሰበይትኻን ሃገርካን እኳ ከምኣ እንድያ፣ ግን ናይ ፊልሞን ግን ማዕረ ክንደይ መወዳእቱ ስለ ዘይሰማዕክዎ እየ እምበር። እንታይ እስከ ክነግረኩም፣ ዝበዛሕና ሓደሽቲ ንኤውሮጳ ዘጋጥመና፣ እዚኦም ደቂ ዓድናስ ቅድሜና ኣብዚ ዝጸንሑ ገለ ማለት እዩ። እዚኦምሲ ተመክሮም ይህልዎም እዩ። ሲስተም ናይዚ ዓዲ ገለስ ይፈልጥዎ ክኾኑ እዮም ገለ ኢልካ ምሽ፣ ስራሕ ድለየልና ገለ ትብሎም፣ ስራሕ ምድላይ ገዲፎምሲ ሻሂ መዓስ እዩ ክተስቲና? እዋ፣ ሻሂ መስተይ ዝኸውን ገንዘብ ተዝህልወኒ እንዳታ ክገብር እየ ስራሕ ድለየለይ ይብለካ ዘሎ። ሻሂ መዓስ እየ ከስትየኪ? ናይ ሻሂ ጸገም የብለይን ኣነ። ሻሂ ይፈቱን እየ። ሻሂ ደስ ኢልኒ ካብ ገዛይ ኣፍሊሐ ክሰቲ እየ። ዋ፣ ኣንታ ሓወይ፣ ስራሕ ድለየለይ እኮ ኢኻ ተባሂልካ። ስራሕ ቅድም ትደሊ። ሽዑ ተደሊኻ ሻሂ ኣይኮነን ዋላ ድርርኒ ትብል። ሽዑ በቃ ሽዑ ንሓስበሉ ማለት እዩ። ዋ፣ መከራ። ሓንቲ ለባም፣ ፈቃር፣ ጥዕይቲ ኣፍቃሪት ኣብ ህይወትና እንከላ፣ ዝበዝሕ ግዜ ደቂ ተባዕትዮ እቲ ዝግባእ ክብሪ፣ እቲ ዝግባእ ፍቕሪ ኣይንባን ኢና። ኣይንርዳእን ኢና። You know፣ ካባና ምስ ተፈለየት ኢና ክሳብ ክንዲ ምንታይ ዋጋ ከም ዝኸፈለት ነቲ ፍቕሪ ክተስርሕ ዝርዳእና። So please፣ እታ ምሳኹም ዘላ እስከ ኣስተውዕሉላ፣ እስከ ረእይዋ። ክሳብ ክንዲ ምንታይ ዋጋ ትኸፍል ኣላ ነቲ ፍቕሪ፣ ነቲ ዘሎ ሪሌሽንሺፕ ንክተስርሕ። እስከ ረእይዋ። ድሕሪኡ ኣንደርስታንድ ግበርዋ። ምስ ኣስተውዓልኩምላ ኢኹም ኣንደርስታንድ ክትገብርዋ። ምስ ተረዳእኻዮ ኢኻ ከዓ ንሰብ ከዓ ዝግብኦ ነገር ክትህቦ ትኽእል። ኩሉ ሰብ ከዓ ዝርድኦ ሰብ እዩ ዝደሊ። ኣንደርስታንድ ምስ ገበርካዮ፣ ምስ ተረዳእካዮ፣ ድሕሪኡ ዝግባእ ፍቕሪ፣ ዝግባእ ሓልዮት፣ ዝግባእ ክብሪ ንክትህባ ቀሊል ይኸውን ማለት እዩ። ከምዚ ዓይነት ኤክስፒሪየንስ ኣለኩም ዶ? ካባኹም ምስ ተፈለየት ወይ ካባኺ ምስ ተፈለየ፣ ዋው፣ ጥዑይ ሰብ ባይ ነይሩ፣ ዝግብኦ ነገር ባይ ሃብክዎን፣ ዝግባኣ ነገር ባይ ሃብክዎን ኢልኩም ተጣዒስኩም ትፈልጡ ዶ? እስከ ኣብ ኮመንት ሴክሽን ጸሓፉለይ። ናብ ካልኦት ሰባት ከዓ ሸር ግበርዋ፣ ነቶም ሓሳባት መታን ከቐምጡ። I love you all. Peace and love. ፊልም ሰምዓ ኣለኻ ዲኻ? ኣነ ኢለያ ድንግል ዲኺ ተበልኳስ ድንግል ኣይኮንኩን ኣብ ኣዲስ ኣበባ የጥፊኦ ኢላትኒ። ጋ መዓስ ኣነ ከምኡ ይብልኒ ትፈልጥ እያ ፊሊ። ሳዊት። ሰገን። ሰገን። ዋ፣ ኣነስ እንዲ ኣብዚ ቲክቶክ ተቋሪጹ ድመጻኒ ሸላሲ። ሓቂ ድየ ሓሰብ? ናይ ደሓን ናይ ሸላ ሸላ እንድዩ። ናታ ሕቶ እንታይ ዝበሃል ግበር። ነበር ዋ፣ ሕቶ ሓደ ሓደ ኣገዛዚ። አ? ሸላሲ እብል ነይሩ፣ እሱ ሓቂ ድዩ ሓሶት? ናይ ሓሶት እዩ። ኣይ፣ ኣይወዓሎን? ናይ። ናይ። ብኸመይ ሓሶት? ኣነ፣ እቲኣ ነፍሰይ ኣነ ይኮንኩ እንድየ። እዋ፣ ንሱ ክትነብሱ ንሱ ይኮነ እንድዩ። እሞ ንሱ ስኺሩ ስቕ ኢሉ እቲኦም ንዓይ ዝጸልኡኒ ደዊሎም ጸርፍዋ ከምዚ ከምዚ በላ ብሎ ነይሮም። ብልክዕ ከምኡ እንተልካ ኣነ ፍቕሪ ሕራይ ክትብለካ ብልዎ ነይሮም። እዋ። ተረዋ። ሰሚዕና፣ ሰምዐት እዝኒ። ሓሶት እዩ፣ I swear God። ኣነ ናብ ቢልዮነር ሰብኣያ ክኸድ ደልየ ዘለኹ። ምኻድ ምኻዱ ናብ ቢልዮነር ምኻድ ሕሸኒ፣ ሰሊ ኣኪበ መጽእ። ሕጂ ካርማሲ ስምዒ እንዶ፣ ሕጂ ዝደሓን ፊልሞን እዝንኻ ወላ። ሰገን፣ ሰገን። ኖ፣ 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 ካርማ ዘረባ ከወዳኹም ክሸን ኢለ ከይደ ኮነ። መን እቲ ድንግል ክዝወሰዶ? ንገርኒ ዋ። ንገርኒ። እስኺ ስምዕኒ ሓቢብቲ፣ ንዓኺ ሓቲተኪ ኣነ ድንግል ኣይኮንኩን ኢልክኒ። ንዓይ ሓቲትክኒ፣ ኖ፣ ኣነ ድንግል እየ፣ ኣነ ድንግል እየ ኢለኪ። ኖ፣ ድንግል እየ ኣይበልክን፣ ኣይትሓስዊ። ኣነ ድንግል እየ እሞ። ንስኺ ድንግል ኢኺ? እወ። ሓሳዊ? ብእውነት። ኣነ ምስ ወዲ ደቂሰ ይፈልጥን እየ። ዋ፣ ኣቲ ካርማ ኣብ ኩሉ ዲኺ ሳፕራይዝ ትገብርና? ኖ፣ ኖ፣ ኣነ ምስ ወዲ ደቂሰ ይፈልጥን እየ ኢለካ። ምስ ወዲ ደቂስክኒ ዲኺ ሓቢብቲ? ዋ፣ ኣቲ ካርማ በጃኺ፣ እግዚኣብሄር ኣባኺ በጺሑ ሕጂ መልሓስ ከይወጽእ። ዋ፣ ጽቡቕ ነይሩ፣ ንኹልና ከማን ግግብርና ይብና ምኸደ። ኧረ? ዋ፣ ኣቶ፣ ዋ። መልሓስ ከይወጽእ ኸዳ፣ መልሓስ የብሉን ድዩ? ኦኬ በል፣ ድንግል ጓል ኣንስተይቲ ከመይ ትፍለጥ? ትኹለል። እንታይ ትኹለል? ከምኡ ትኹለል ይበሃል ኣሎ ምኹላል። ኣምሕልያ ሰጎ ኣነ። ኦኬ፣ ድሓን። ወዲ ድንግል ምዃኑ ከመይ ጌርካ ትፈልጦ? በሊ፣ ንጓልሲ ትኩለል፣ ወዲ ተባዕታይ ከ? እሱ ምኹለል ይኸውን። እንታይ ጽርሃ ድዩ ሽሙ ዋላ ካርማ? ኣጽበህት። መን? ኣብረ ስእልካ ኢኻ ንስኻ። ንዓናይ ምሳይ ገዛ ሕደር። ደሓን ካልእ ግዜ። ተሰኪፍካ ማለት ድዩ? ንዓናይ ምሳይ ከመይ ዝበለ ድራር ከድረካ እዩ? ደሓን፣ ደሓን ካልእ ግዜ። እንታይ ማለት እዩ ካልእ መዓልቲ ኢልካ ኸ? ኣታ ዓምና፣ ካልእ ግዜ ምሕዳራ ኢላ ንገዛ ምምጻእ ኣይተርፋን እንድዩ? ሽዑ ምሳኺ ክሓድር እየ። ስእልካ ኢኻ ንስኻ። ግን ነብሰይ ቅርብ ትብልኒ ኡይ ክብል። ኡይ ከባለካ እየ። ሄሎ፣ ሄሎ ሓማተይ። ኣንቲ እቲ መርዓይ መዓልቲ ትዝክርዮ እንዲኺ? እወ። እወ እሞ ሽዑ እንዳ ሳዕሳዕናሲ ያበርሀ 100 ቅርሺ ሸሊሙኒ ነይሩ እሞ ወዲቓትኒ። ካብኡስ እታ ሓማትኪ ኣልዒላታ ኢሎምኒ። ስለዚ እታ 100 ቅርሸይስ በጃኺ ክትመልስለይ ደሊ ነይረ ሓማተይ መዓረይ። ውይ፣ ውይ፣ ወይለከ ፋሕ ኢላ። ኣንታ እንታይ ጥዒመ ነበርካ እንዳ ዝወደይ? ኣንቲ እንታይ ክትዕዳ እንታይ ሕምምቲ ቆልዓ ሂብክኒ። ኣንታ መን ደኣሉ ዜና ክገብረለይ ዘይፈለጥኩዋ ከኣ እዛ ተለቪዝን። ፋዘር ከመይ ውዒልካ? ከመይ ውዒልካ ዝወደይ? ምጻእ እባ እሞ ገዛ ሰብ ደሊካ ኣሎ። መን እዩ? የለን በሎ፣ ሕጂ ደኣ ኣብ ርሑቕ እንድየ ዘለኹ ከመይ ገይረ ክመጽእ? ሕራይ እሞ የለን ክብላ? ንዓኻ ዝደለየት ጓል መጺኣ ነራ። ሄለው፣ ትሰምዓኒ ኣለኻ? ሄለው። መጽየ እኮ ፋዘር። ስልኪ ዲኻ ሒዝካ ከይርብሸካ በል ኣብቲ ደገ ክወጽእ። ንዓ ምሳኻ እንድየ ዘዕልል ዘለኹ። እንተ እዋንካ ደኣ መጺኻ ኣብ ርሑቕ እየ ዘለኹ ደይበልካንን። ፕራንክ እዩ። እታ ጓልከ ደኣ ኣበይ ኣላ? ንሱ እውን ፕራንክ እዩ ዝወደይ። እንካ በል ዜና ግበረለይ። ቧእ፣ ዜና ቀይረልካ ኢልካ ኢኻ ካብ ርሑቕ ጸዊዕኻኒ። ሕጂ ንላለ ስምኪ ደሊና፣ ደሊና፣ ኦኬ። ኣሃ፣ ዲኖ በለኒ፣ ደሊና እንዲ ስመይ ዲኖ። መጸራጥኻ። ብደዱ ዝጅምሩ ኣስማት ናብ ዲኑ፣ ዳኒ፣ ዳይሞንድ ገለገለ ኢለ ከጽውዕ ብዙሕ ክሳይ የብለይን፣ ሶሪ። እዛ ዲኑ ትብል ስም ከማን ተትቕይርያስ ንዓይ ደስ ምበለኒ ይብል። ኣብ ዋላ ዲኑ ኣሊ ኖርማል ዕባይ ሰመጃና እንደገበርያ ኖርማል እንዲ እንታይ እሞ ዝዳ። ይሄ ደኣ እቶ ኣቦይና ኣዴን ዘጠመቑኒ ስም ገዲፈ ደኣ ዕባይ ሰመጃና ኩሉ እሱ እኮ ሓደ እዩ ዘሎ ብሓንሳብ እኒኦ ዘሎ። እሞ ናይ እንታይ ድመስልኪ ከምዚ ንኣብነት ሕጂ ሲ ካብ ደሊና ናብ ዲኑ ገለ ክተምፅኦ ከለኽስ ዲኑ እንታይ እዩ ማለት እዩ ዲኑ? ዲኑ ዳርጋ ናብ ድሙ ገፁ ዝፀረየ ስም ሒዝካ። እታ ካልኣይቲ ደሓን እዚኣ ሰሚዐካ ኣለኹ። እታ ካልኣይቲ ከ እንታይ ትብል? ኣታ ማታፋከር ኢለካ ኣለኹ ኣነ። ኣንታ ግደፍ ኣሎ። ኣንታ ምስ ኣፈወርቂ ኢኻ ትዛረብ ዘለኻ፣ እስካ ትዛረብ ዘለኻ ይመስለካ። ያ፣ ኪድ ኣነ ከዓ ወዲ ዘሩ እየ ዝዛረበካ ዘለኹ። ኣይትበል፣ ኪዱ። ስማዕ። ሒዝካ ኮን ኣንታ ትሕግዛ። እታ ስራሕ ሒዝካ ሃሩር ኣይትበል፣ ስራሕ ስኾን። ሎቆስ ኣይትበል። ዋ፣ ሎቆስ። ኣነ ሎቅማጽ፣ ሎቅማጽ ሱቕ በል፣ ሱቕ በል። ኣነ ዝገርመኒ በዓል ዕምበባ ጽናሕ፣ ሱቕ በል፣ ሱቕ በል፣ ከይትዋረድ፣ ምሳይ ትዛረብ ከይትዋረድ። ኣነ ይብለካ ኣለኹ፣ ወዲ ዘሩ ሰሪቐ በሊዐ ይፈልጥ፣ ኣነ እዚኣ እያ ዘላ። ከይትዋረድ፣ ኣፈወርቂ እያ ኣነ፣ ከይትዋረድ፣ ሱቕ በል። ኣነ ከዓ ወዲ ዘሩ እየ። ሎቅመጽመጽ ኣይበል። ኖ፣ ኖ፣ ደሓን፣ ሱቕ በል፣ ሕጂ ኣፍካ ብዛዕባ ኣነ ተገቲረ እኮ ይዛረብ፣ ካሜራ ኣፍካ ሓዝ፣ ብዛዕባይ ኣፍካ ሓዝ። ኣይሕዝን። ኣፍካ ሓዝ ይብለካ ኣለኹ። ሎቕመጽመጽ ግደፎ። ሎቕማጽ። ደድሕሪ ጀልብላ ከስዕመካ እዩ። ግዜኻ ጥራሕ ተሰበዛ ኢልካ ዘለኻ። ኣነ ደድሕሪ ጀልብላ ከዳጉነካ እዩ። ኣይገፋእክዎምን ኣይገበሩለይን ኣይበልክዎምን፣ በጃኹም ግደፉኒ። ምጻ ኣብ ሆላንድ እየ ዘለኹ፣ ወዲ ዛበጥ። ኣነ ካብ ልምክሐሎም ሓደ መልክዕ እዩ። ሓንቲ ቆልዓ ፊቕ ላየርያ። ኣነ ለኹርዓት ፈጨጭ፣ ምኽንያቱ እዚ መልክዕ እዚ ሕደጎ ሎምማ ኲናት ለሕለፈ መልክዕ እዩ። እዚ ጦርነት ለሕለፈ እዩ። 3 ዓመት እዩ። ቅድሚኡ እኮ ብስሩ ቀሻፍቲ ተዋዳኢ እዩ። ሓለፈ እዩ ነይሩ። ካብኡ ናበኸ ትርእያ ጓል ሃፍታም ምዃና ለ ኣረጋጊፀ። እንዲያም ትግራዋይ እባ። ከሳቕያ እኒአኒ ኢለ ክልተ መዓልቲ ብኡ ይሓልፍ ትበኪ፣ ሳልሳይ ግን ግፍዕ ከይኮነኒ። ፈሪሕኻ። ንዓ እተይላትኒ ኢለ ኣብቲ ገዛ ኣቦኣ የለዊ፣ ሰራሕተኛ የለ፣ በይና እያ። እትው ይብለኹ ሰው ዝኒኦ ጓሓፍ እያ እንደይ ተብፅሐልና። ኣዳ ድያ ትመርጽ ወይ ሰበይትኻ ቅድም? እዚኣ ጽብቕቲ ሕቶ እያ ኣስቱካ። ምናልባት ክርስትያን እንተኾንኪ እንታይ ይብል መስለኪ መጽሓፍ ቅዱስ? ሰብኣይ፣ ዕድመ ኣዳም እንተኣኺሉ ካብ ስድርኡ ተፈልዩስ ናብ ሰበይቱ ይኸይድ እሞ ምስኣ ከዓ ሓደ ኣካል ይኸውን ኢሉ። ተረዲክኒ? ስለዚስ ካብ ኣዴኻስ መን ልዕሊ ኮይኑ ኣሎ ኣብ መፅሓፍ ቅዱስ? ሰበይትኻ። ምክንያቱ እሳ ሓደ ኣካልካ እያ። ተረዲክኒ? Exactly. Wow. Finally. ምሽ ገሊኦም ኣለዉ ኖ ኣነ ንማማይ ዝመለስ ነዲኻ እኮ ኣደ ፍቕሪ ሰበይቲ ፍቕሪ ፍሉይ ነገር እዩ። ኣነ ከመይ ሓስቦ ሓደ ወዲ ዓርከይ ድዩ ወይ ሰብኣይ ክኸውን ኖ ኣነ ነደይ ቅድም ነደይ ገበረቶ እንተኢሉኒ ኖ ኣብ መገዳ ቀፅል ክብሎ። ንሎማዓንቲ ቪድዮታትና እዚአን ይመስላ ነይረን። እቲ ቻናል ተፈቲኹሞ ሳብስክራይብ ምግበሩ። እስካብ ዝወዳእኩም ሰባት ድማ thank you guys፣ ብጣዕሚ ኢና ክብረኩም ፈትየኩም። ሳብስክራይብ፣ ላይክ ምግባርኩም ኣይትረስዑ። እስካብ ቀፃሊ ቪድዮ ንራኸብ። Peace out.